سلام زي خبركم تخاتلتي بين تي في نلو بسنبت 14 مقابيت استدالو على توزينات تزلكم متيلخو كموترو كساب فتصام مدباتنا نختكتاتلنا ندعدمكو بقدامنت ارئست زينا قبسيا بلعلي إثيوبيا مجلتي أوصيا هوليود أبز السنادو هوتيل رواندا بزبل أبز فلت فيلم جيجنا استواسه والكسب أبز تمسرتو كسي أم جابايا عير كبنيلو من محدار جو بايدن مس سمين كوريا نمرخاب زجبرو صاري كم زي سمره قليتو حدا سيفيل مرحي ميانمار تقاومو قصل تصويعو بريزيدنت أرجنتينا استسافر لا منكنا كاب تقاومتي متقعتي كم زبصحون قال انزد هس الزيناتات حيزلكم متصلخو سناي ناي مكتال غزي እንዳተመነኹ አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ግብጽ ያብለል ኢትዮጵያ መግለጺ አውጽያ ሚኒስተር መስኖ ግብጽ መሐመድ አብደል አቲ በሰንበት አብዛው መግለጺ አብለል አብ ግድብ ህዳሴ ኢትዮጵያ በህጋው መንገድ ቀያዲ ዝኾነ ስም መብጽሕ አብተን አብ ዋሕዚ ናይል ዝርከባ ሀገራት ዝግበር ወፍርን ልምዓትን መንገዲ ዝጸርግ ምዃኑ አረዲኡም عبدل آتي أبتي أب بغداد بعراق تطرنفه ناي مجمرت أهجرو علاماي أب زسمعو مدرم قدب هداسي توبيان ملأن مكيادن زواب متحبارن وهدتن مسلات كمون أو حيزني لنزركب هاجرات أم مدن فعبركتو زقبرو فرين مسحب بحقاو من قدك إيادي سمع مقبار نزواب متحبارن وهدتن من قده يتسرقيلهم إذن خلت معلتي زقبر أخيوه بزوحة عرباويان أهجراويان أقل قلتي كيلاتات كمون مسزبي أب زقبر أخيوه تخافيلهم يم ግብጽ ያብተን ወሐዚ ፈለግኒ ለዘለውን ሀገራት ክትምዕብል አይትኽልኒያ ኮይኑ ግን ግብጽ ካብቲ ካብ ላዕሊ ናብ ታሕቲ ዝርጋ ሀገራት ዝኾኑ ይኹን መለክዒ ነርባሕታት እተን ኣብቲ ፈለግ ዝርከባ ሀገራት ኣብ ግምት ዘይእቱ እንተኾኑ ተቃወመያ እታ አህጉር ዘላቂ ምዕባልን ምጻን ደረጃ መነባብሮ ዜጋታትን ምዕባይን ምስ ሀገራት አፍሪካ ምትሕባር መንግስት ግብጽ ቀዳምነት ከምዝፍ ሚኒስትር ግብጽ አስሚርሉ አብደላቲ ከምዝገለጾ ግብጽ አሞንጎ ሀገራት ናዕበኛታት ዝግበር መጽናዕቲ ምትግባር ከመሆን ህንጸት ግድባት ትሕተ ቅርጽን ኣብናይ ዓወት ኩነታት ንምብጻሕ ዝግበር ምትሕባር ከመሆን ጽቡቕ ጎረቤት ዘለዎም ርክብ ንምድልዳል ዝሕግዝ ናይ ዓይኒ ሞዴል ከም ዝኾነ ያ እትገልጽ أتناي جبتي منستر أبا قدر زهاو مجلتي جبس أويانن سوداناويانن نتي بسنكي أتي تبتاتي نوزنبر جدب زجبر زنبر زته كم بحدش نمتعري أب زجبر وفتنتات إثيوبيا أب مملأ مسرحن أتجدم جبتين سودان كياد السمع زي مختمه ناب زخفة درجة كم زخدم أب استفل عليك زيه مجلاتو يذكر جبسي إثيوبيا تقربو زلا قلت في مملأ ماي نايتي أب نايل زركب ماي نتي أب كوابع زركب كفال نايل مخان بترجعامي خد جلت ثانية از خمزيلن كل السودان نقولت في ملاماي قدب هداسه اب حدا غازئتو الى اتخصص كارتوم اب قرباوان نتنايزه اجبا من مبال حساب زقربت بحبرات هاجرات حبرات منغستات امريكا حبرات اوروبا خمون مس حبرات افريكا اتتحاز اهغراوي ناي اساتاف صاري بمغباريم ግብጽነት በሱዳን ዝቀረበ እማመ ክትድግፎን ከላ ኢትዮጵያ ግን ነጽጋቱ ያም አብደላቲውን አብቲ ወዓላ አብዘ ስሙዕ መደረ በዛዕባቲ አብታ ሀገር ዘጋጥም ዘሎ ብዶታት ማይ ማለት በዛዕባ ብዝሒ ህዝብን ክሊማው ለውጥታትን ዳርጋ ሙሉእ ብሙሉእ አብኒል ሕርሻን ዝተማይን ዘተከረኩም ምዃኑ መጠን ግብጽ ብሰንኪ መምላእ ናይል እንድሕር አብ ሓደጋ ወሪቃ ካልእ ስጉምታት ከም ትወስድ አጠንቂቃያም هوليود أبز السنادو هوتيل رواندا بزبل أبز فلت فيلم جيجنا استواسه والكسب أبز تمسرتو كسي أم جبايا عير كبنيلو بول روس أباغيني أتى بيت فرديه مسألة سلزقة فني كابوز تصبي فتحية لن سلزقون دما أبتي مجبايا عير كبن كبل تزاريبهم أبرز كتما رواندا كيغالي نزر كبيت فردي أبزهبو ملاش قدم كبل أبز حلف عربي أتطورطور قبر شبرا كسوس إن دحري شدش تورحي كنا وحلون نسود ما هناي بعلو ناي بيلجيم تبغى حيزو قرب كيف كدلون حاتيتون إيريوم انت خونت بيت فردي حقن دحري تملسو أي سرح نزبل عن كاس حق بمتكاس نعو حوسو أبلالي إسرا تورطراس تمسرتك كسي أب أوانو خكايت بيونيوم انت خونه حجيه نسو أب زي ترخبلو كفرت مخانيو زرب زلوم اتودسو سان شدشن عمت والكسب قلت بزي كونه من قدي أب زحلف ورهي نحاسة أب دوباي تتحيزو نيريوم نسو كاب حقه وصاي تشويهنا برواندا خبر كم استقبر إيوه ززعلب أتبيت فردقن تقديدو زي كونه استتالي لإيوه متيمو فردو أب رواندا يخركب زلوه بحاليوم از فلوت نقافي بول كاغامي زخونه والكسب أب تهاجر أب كلتشن 10 شمونتنن كلتشن 10 تشعتنن FLN بز بهالوجلة استفنو متقاتيو زحتات اتوجلة عتوكن فيه نسو
ብምክትልነት ዝመርሑ ምንቅስቃስ ሩዋንዳ ንዲሞክራሲ ለውጢ ዝብል ሰልፊ ዝርከቦ ጥምረት ዓመጽቲ ውድባት እዩ ፖል ኣብቲ ናይ 2004 ሆቴል ሩዋንዳ ፊልም ዳን ቺድል ብዝብል ምስተዋሰኡ ስሙ ገዲኑ ካብ ሩዋንዳ ኣብ 1996 ዝወፀ ኮይኑ ኣብ ቤልጅየም ፖለቲካዊ ኣዋሓቲቱ ዜግነቱን ረኺቡ ይነብር ነይሩ ጠበቃታቱም ኣብ ልዕሊ እቲ ተዋሳኢ ዝተመስረተ ትሕዝቶ ክሲ እንተሓተቱ እኳ ክወሃቦም ኣይተፈቀደሎምን ምምሕዳር ጆ ባይደን ምስ ሰሜን ኮርያ ንምርኻብ ዝገበሩ ጻዕሪ ከም ዘይሰመረ ገሊጹ ሓድሽ ምምሕዳር ጆ ባይደን ካብቲ ዝሓለፈ ወርሒ ለካቲት ጀሚሩ ንመንግስቲ ሰሜን ኮርያ ንምርካብ እኳ እንተፈተነ ዛጊት ካብ ሰሜን ኮርያ ምላሽ ከም ዘይረኸበ ፍሊጡ ዋሽንግተን ነቲ ኣብ መንጎ ክልቴን ሃገራት እናዓረገ ይመጽእ ዘሎ ውጥረት ንምግታእ ብዝተፈላለየ መንገዲ ንመንግስቲ ሰሜን ኮርያ ንምርካብ ከም ዝፈተነ እዩ ተገሊጹ ዘሎ ኣሜሪካን ሰሜን ኮርያን በሰንክቲ መንግስቲ ሰሜን ኮርያ የቃጽሎ ዘሎ መደብ ንምዕባል ኒውክሌርን ተወንጫፊ ሚሳኤልን ከይተቃድዋ ጸኒሐነን ጆ ባይደን ቅድሚ ናብ ስልጣን ምድያቡ ኣብ መንጎ ዶናልድ ትራምፕ መራሒ ሰሜን ኮርያን ኪም ጆንግ ኡን ቁርብ ምርኻባት ነይሮም እዩ እንተኾነ እቲ ልዝብ ነቲ ባህጊ ኣሜሪካን ሓይልታት ምዕራብን ዝኾነ ምድስካል ኣጽዋር ኒውክሌር ንሰሜን ኮርያ ከየመነዩ ፈሺሉ ሃገራዊ መራኸቢ ሓፋሽ ሰሜን ኮርያውን እንተኾነ ዛጊት ጆ ባይደን ፕሬዝደንት ኣሜሪካ ምዃኑ ኣፍልጦ ኣይሃበን ዘሎም ኣሜሪካ ንኒውዮርክ ቻነል ሓዊሱ ኣብ ሃገራ በዘሎ ልኡኽ ሰሜን ኮርያ ቢላ ምስ ፒዮንግያን ንምርኻብ ከም ዝፈተነት ተገሊጹ ሓደ በዓል መይዚ ኣሜሪካ ንሮይተርስ ኣብ ዝሃቦ ቃል ምስ ሰሜን ኮርያ ንምልዛብ ብዙሓት ፈተነታት ከም ዝነበሩን እንተኾነ ንልዕሊ 12 ኣዋርሕ ፍረ ዘለዎ ነገር ከም ዘይተረኸበ ሓቢሩ እዚ ርክብ ፕሬዝደንት ነበረ ዶናልድ ትራምፕ ምስ መራሒ ሰሜን ኮርያ ዝገበሩ ዘተ ዝሓወሰ እዩ ሓድሽ ፕሬዝደንት ኣሜሪካ ጆ ባይደን ድሮ ሃገሩ ኣብ ልዕሊ ሰሜን ኮርያ ዝህልዋ ፖሊሲ ንጹር ገይሩሎም እዚ ፖሊሲ ኣመጻኢ ወርሒ ሚያዝያ ወግዓዊ ክኸውን ትጽቢት ይግበረሉ ባይደን ኣሜሪካ ኣብ ልዕሊ ሰሜን ኮርያ ዘንበረቶ መረዘንቲ ቁጠባዊ ማዕቀባት ቅድሚ ምፍዃሳ ፒዮንግያንግ ዘለዎ ኒውክሌር ክትንኪ ግድን ምዃኑ ኣፍሊጡ መራሒ ሰሜን ኮርያ ኪም ጆንግ ኡን ኣብ ወታደራዊ ዓቕሚ ሃገሩ ትኹረት ምግባር እኳ እንተቐጸለም ኣሜሪካ ኣብ ልዕሊ ሃገሩ ዘለዋ ተጻባኢ ፖሊሲ ክትኣልዩ ዝጽውዕ ከም ኣቋጽራ ኤውሮጳውያን 2017 ሰሜን ኮርያ ንከተማታት ኣሜሪካ ክትሃርም ዝኽእል ነዊሕ ርሕቀት ተወንጫፊ ሚሳኤል ምፍታና ሲዕብዩ ርክብ ክልቴን ሃገራት ናብ ሩስን ውጥረት በጺሖም ሰሜን ኮርያ ኣብዚ ሕጂ እዋን ካብ ካልእ ግዜ ብዝዛየደ ካብ ዓለም ተነጺላ እትርከብ ዶባት ሃገር ለበዳ ኮሮና ቫይረስ ንምክልኻል ንልዕሊ 1 ዓመት ተዓጽዮም ይርከቡ ምስ ቀንዲ መሻርክታ ቻይና ዘለዋ ንግዳዊ ርክቡን ኣብ ዝሓለፉ ሒደት ኣዋርሕ ብ9 ሚታዊት ነኪዩ ሓደ ሲቪል መራሒ ሚያንማር ተቃውሞ ክቕጽል ጸዊዑ ሰራዊት እቲ ሃገር ዕልዋ መንግስቲ ምስ ኣካየደ ካብቶም ካብ ስልጣን ዝተኣለዩ ሓደ ዝኾነ መራሒ ጉጅለም ሲቪል መራሕቲ ሚያንማር እቲ ዝተጀመረ ናይ ለውጢ ተቃውሞ በርቲዑ ክቕጽል ጸዊዑ ማንዊን ኻይን ግታን ከም ዝበሉ ኣብ ናይ ፈለማይ መግለጺ እዩ ንሱ እቲ ዘለናዮ ኩነታት ሃገርና ኣብ ጸልማት ዝኣትወትሉ እዋን እዩ ክወግሕ ግን ቀሪቡ እዩ ኣለኢሉ ንሱ ገለ ካብቶም ነቲ ዕልዋ መንግስቲ ዝተቃወሙ ኣባላት ባይቶ ሃገር ዝመርሕ ዘሎ ኮይኑ ካብቲ ዝተሓብኡሉ ኮይኑ እዩ ነዚ መግለጺ ሂቡ ዛጊት 12 ካብ ተቃውሞ ሰልፈኛታት ከም ዝተቐተሉ ይዝረብ ኣብዛ በርማ እናተባህለት እውን እትጽዋዕ ሃገር እታ ወታደራዊ ሓይሊ ለካቲት ሓደ ንዝተመርጸት መራሒት ኣንግ ሳን ሱቺ ካብ ስልጣና ኣልዩ ስልጣን ካብ ዝቆጻጸር ጀሚሩ ናይ ጎደና ተቃውሞታት ቀጺሎም ኣለዉ ነሳ መራሒት ሃገራዊ ሊግ ንዲሞክራሲ ዝበሃል ሰልፊ እያ ነይራ እቲ ሰዓት መርሑ ውድብ ኣብቲ ዝሓለፈ ሕዳር ዝተኻየደ ሃገራዊ ምርጫ እንተተሳዕረትኩም እቲ ሰራዊት እቲ ምርጫ ምትላላት ከም ዝነበሩ እዩ ዝገልጽ ገለ ኣባላት ዝውድብ ኮይኖም ዝተመረጽቲ ባይቶ ዝነበሩ መራሕቲ ካብ ምእሳር ኣምሊጦም ኣብ በረኻ ዝርከቡ ኮይኖም ማንዊን ኻንግታን ዝምራሕ ሓደ ኮሚቴ ከም ሓቀኛ መንግስቲ ሚያንማር ኮይኑ ዓለም ለኻዊ ኣፍልጦ ክረክብ እዩ ዝጽዕር ዘሎ ተመራሒ ጉጅለ ኣብ ፌስቡክ ዘስምዖ ዘረባ እዚ እዋን ዜጋታት አንጻር ገጢምና ዘሎ ጸልማት እዋን ዝፍተነሉ እዋን ኢሉ ቅድም ክብል በስተፈላለዩ ዓይነታት ምልካዊ ስርዓታት ክጽውዑ ጽንሑ አሌታትን ህዝብታትን እቲ መድሕኖም ዝኾነ ፌደራላዊ ስርዓት ንምድሓን እዚ ናይ ለውጢ ምንቅስቃስ ምግባር ናይ ሞትን ሕየትን ጉዳይኑ ኢሉ ዋላ ኣፈላላይ እንተሃለውን ንዑ ኣጽቢብካ ኢድኒድ ተታሓይስካ ነቲ ምልካዊ ዝበሎ ስርዓት ዝእለየሉ እዋን ምዃኑ ድማ ወሲኹ ተዛሪቡ እቲ ሰራዊት ግን እዚ ንባዕሉ ኣፍልጦ ዘጠልብ ዘሎ ጉጅለ ዘይሕጋዊ ከም ዝኾነን ምስኡ ዝተሓባበረ ዝኾነ ሰብ ብሃገር ክሕደት ከም ዝሕተትን ኣጠንቂቑሎም
ፕሬዝደንት አርጀንቲና ዝተሳፈረላ መኪና ካብ ተቃውምቲ መጥቃዕቲ በፂሕዋ ኣብ ደቡባዊ አርጀንቲና ግዛት ቹቡት ኣብ ዝርከብ ሓደ ማእከል ማሕበረሰብ ዑደት የካይድ ዝነበረ እቲ ፕሬዝደንት ሃንደበት ብተቃውምቲ ተኸቢቡ እቶም ዝተኣከቡ ተቃውምቲ ናብ መኪና እቲ ፕሬዝደንት እምኒ ብምድርባይ ንመኪናታ ፕሬዝደንት ካብቲ ማእከል ክትወፅእ ዘገደዱ ክኾኑ እንከሎ እታ መኪናውን ጉድኣት በፂሕዋ ፕሬዝደንት አልቤርቶ ፈርናንዴዝ ነቲ ህይወት ሓደ ሰብ ዝበልዐን ብዙሓት ዝጎድን ኣብ ከባቢ ዘጋጠመ ባደ ንምዕዛብ እዩ ናብቲ ከባቢ ኣምሪሁም እንተኾነ ኣብ ግዛት ቹቡት ክካየድ እዩ ዝተባሃለ ዕደና ማዕድን ጠንቂ እዚ ተቃውሞ ከም ዝኾነ እዩ ዝግለጽ እቶም ተቃውምቲ መንግስቲ ንዓበይቲ ዓደንቲ ማዕድን ፈቃድ ንምሃብ ረቂቕ ምውፁእ ክቃወሙ ጸኒሖም እዮም እቲ ከባቢ ብማዕድናት ወርቂ ብሩርን ዩራኒየምን ሃፍታማት ከም ዝኾነ እዩ ዝግለጽ ኣብቲ እግርግር ዝነበሩ ቦታ ዝተቐረጹ ተንቀሳቐስቲ ምስልታት እቲ ፕሬዝደንት ካብቲ ማእከል ሕብረተሰብ ወፂኡ ናብ መንኪኑ ከምርሕን እቶም ተቃውምቲ ድማ በሪ እቲ ማእከል ከይብሞ ይረኣዩ እቶም ተቃውምቲ ነቲ እቲ ፕሬዝደንት ዝተሳፈረላ መኪና ከሃርሙን ከይንቀሳቐስ ከዓግቱኑን ተራእዮም እዮም ገለ ተቃውምቲ ከዓ ናብ መስትያት እታ መኪና እምኒ ክድርብዩ ተራእዮም እዮም ዋላ እኳ ነቲ ፕሬዝደንት ኣሳፊራ ዝነበረት መኪና ነቶም ተኣኪቦም ዝነበሩ ተቃውምቲ ሰጊራ ምሕላፍ እንትኻለት መሳኹቲ እታ መኪና ግን ተሰባቢሮም እዮም ኣብ አርጀንቲና ግዛት ፓቶኒጊያ ብሰንኪ ዘጋጠመ ባርዕ ብዙሓት ካብ መረበቶም ዝተመዛበሉ ኮኑ እንከለዉ ብውሕዱ 200 መንበር ኣባይቱን ዓንዮም እዮም ኣብ ገለ ከተማታት ድማ ኣገልግሎት ሓይሊ ኤሌክትሪክን ማይን ተቋሪጹ ዋላ እኳ ዛኪት ጠንቂ እዚ ባርዕ እንተዘይተፈለጠ ሚኒስትር ውሽጣዊ ጉዳያት አርጀንቲና ግና እዚ ባርዕ ኮነ ተባሂሉ ዝተፈጸመ ከም ዝኾነ እዩ ዝኣምን ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም